ኣብ ርኽበት፣ ምምንጫውን ምዝርጋሕን ኤሌክትሪሲቲ ሓያሎ ተመራመርቲ ኣበርክቶ ገይሮም እዮም። ማይክል ፋራዳይ፣ ቶማስ ኤዲሰንን ኒኮላስ ተስላን ድማ ክጥቀሱ ይኽእሉ። ዝበዝሐ ርኽበታት ኤሌክትሪሲቲ ዘጋጠመሉን ኣብ ጥቕሚ ክውዕል ዝጀመረሉን 17 ክፍለ ዘመን እዩ። ኣብዚ ዘለናዮ መዋእል ድማ ኤሌክትሪሲቲ ከም ምንጪ ጸዓት ኣብ ዝሰፍሐ ክፋል ዓለምና ተዘርጊሑ ኣብ ኣገልግሎት ውዒሉ ኣሎ። እዚ ብተቐያያርን ቀጥታውን ኳሬንቲ ማለት ኤሲን ዲሲን ካብን ናብን ክንቀሳቐስ ዝኽእል ጸዓት ኤሌክትሪክ ንዝተፈላለየ ኣገልግሎታት ንኽውዕል ናብ ዝድለ ቦታ ንምግዕዓዝ ርእሱ ዝኸኣለ ኣገባብ ኣለዎ። ኣብ መስመራት መዐደሊ ኤሌክትሪክ ናይ ሆርሞናት፣ ሪዞናንስ፣ ብረስኒ ኣብ ገመዳት ኤሌክትሪክ ዝጠፍእ ጸዓት፣ ዘይሚዛናዊ ጽዕነት ትራንስፎርመራት፣ እርጋን መስመራት፣ ውሑድ ቮልቴጅን ካልእ ብወዝብን መስተ ሰቲኻ ብምዝዋር ዝስዕብ ሓደጋታትን ካልእን ስለ ዝኽሰት፣ ኣብ ኣተዓዳድላ ኤሌክትሪክ ጸገማት ይፈጥር እዩ። ጸዓት ኤሌክትሪክ ካብ ዝምንጭወሉ ከባቢ ክሳብ ተጠቃሚ ንምብጻሕ ዘሎ መስርሕ ቀጻሊ ጽገና፣ ስራሕን ገዚፍ ናይ ወጻኢ ሸርፍን ዝሓትት እዩ። ኣብ ከም ሃገርና ዝኣመሰላ ናጽነተን ካብ ዝረኽባ ነዊሕ ዘይገበራ ሃገራት ድማ ዓይነታዊ ዕደላ ኤሌክትሪክ ምርግጋጽ ከቢድ እዩ። እንተኾነ ንዘሎ ቀረብ ኤሌክትሪክ ብዝበለጸ ኣድማዕን ቆጣብን መንገዲ ንምጥቃም ውህደትን ኣፍልጦን ኮርፖሬሽን ኤሌክትሪሲቲ፣ ትካላት መንግስትን ብሕትን ከምኡውን ነፍሲ ወከፍ ስድራ ከድሊ እዩ። ኣብ ሃገርና ዝርከባ ትካላት ምስ ኮርፖሬሽን ኤሌክትሪሲቲ ብምምኽኻር ኣብ ናይ ኤሌክትሪክ መስመራተን ካፓሲተራት ብሰሪ ዘይምእታወን ካብቲ ኣብ ጥቕሚ ኣውዒለን ዘህልኸኦ ጸዓት ማለት ኣክቲቭ ኢነርጂ እቲ ንድሕሪት ዝመልሶ ኣብ ትራንስፎርመራትን ኣግማድ ኤሌክትሪክን ከቢድ ጸቕጥን ምዝንባዕን ዘውርድ ጸዓት ማለት ሪኣክቲቭ ኢነርጂ ይበዝሕ። ጸብጻብ ኮርፖሬሽን ኤሌክትሪሲቲ ከም ዘመልክቶ፣ ሓያሎ ካብ ትካላት ሃገርና ካብ ናይ ዘህልኸኦ ጸዓት ኤሌክትሪክ ናይቲ ንድሕሪት ንምምላስ ዝባኽን ጸዓት ዝኸፍልኦ ዋጋ ይበዝሕ። ስለዚ ድማ ዝኾነት ትካል ቅድሚ ምምስራታ ዋላ እውን ድሕሪ ምምስራታ ምስ ኮርፖሬሽን ኤሌክትሪሲቲ ብምምይያጥ ካፓሲተራት እትተኣታትወሉ መንገዲ ከተናዲ ይግባእ። ነፍሲ ወከፍ ገዛ እውን ቁጠባ ኤሌክትሪክ ንኸተዘውትር ሓያሎ ከተተግብሮም ዝግባእ ስጉምትታት ኣለዉ። ብቐዳምነት ክፍለጥ ዝግባእ ድማ ዋጋ ሃልኪ ኤሌክትሪካዊ ጸዓት ብመንጽር ኣህላኽነት እዩ። ነቲ ህዝቢ እንታይ የህልኽ፣ ኣየናይ ኣቕሓ ዝያዳ የህልኽ፣ ኣየናይ ኣይህልኽን ክፈልጦ ኣለዎ። መጀመርያ እቲ ዋጋ ክፈልጦ ኣለዎ። ንኣብነት ዘቤታዊ እንብሎ ብኣና ኮድ 71 ዝበሃል 2.54፣ እቲ 4 ግብሪ እዩ፣ ናይ መዘጋጃ ቤት እዩ። ብዝኾነ 2.56፣ 2 ናቕፋን 56 ሳንቲምን ኣብ ኪሎዋት ኣዋር ይኸፍል። ኣብ 1 ኪሎዋት ኣዋር፣ ኣብ 1 ኪሎዋት ጸዓት፣ ኣብ 1 ኪሎዋት ጸዓት ሰዓት፣ ኣብ ሰዓት ሲ፣ ኣብ ሰዓት እቲ ዘህልኾ ጸዓት ን1 ኪሎዋት ጸዓት 2.56 ናቕፋ ከፍለላ። ኣብ ንግዳዊ 3.25፣ 3.20፣ 30ን 40ን ማለት እዩ። 3.40 ኣብዚኣ 3.25 እቲ ዋጋ ሃልኪ እዩ። ናይ ሲንግል ፌዝ 15፣ ናይ ስሪ ፌዝ ከኣ 41 እንድዩ። እታ ማለት እዚ ሕጂ ኣብርህ ኣይተብርህ፣ ንኣብነት ኣብቲ ናይ ገዛ እንተመጺና ዓጺኻዮ እንተጌሽካ ንኣብነት ኣብርህ ኣይተብርህ ወርሒ እንተጌርካስ ናይ 10 ኪሎዋት ክትከፍል ናይ ግድን እንድሕር ሲንግል ፌዝ ኮይና። ስሪ ፌዝ ተልዩ እኳ ከኣ 20 ትኸፍል ን1 ኪሎዋት ሰዓት። ኦኬ። 20 ታሽሙ ሳንቲም ማለት እዩ። ኣብ ኢንዱስትሪ ከኣ፣ ኣብ ንግዳዊ ከኣ 3.25 እቲ ዋጋ ሃልኪ እዩ። 15 ከኣ ሲንግል ፌዝ ተኾይኑ፣ ስሪ ፌዝ ተኾይኑ ከኣ 41 ንኸፍል። ናይ መዘጋጃውትን 5 ኣለዎ። 5 ሳንቲም ኣለዎ። መብራህቲ ጎደና፣ ናይዚ መብራህቲ መዘጋጃውት ዝኸፍሉ ማለት እዩ። 3.20 ይኸፍሉ። ሲንግል ፌዝ ተኾኑ 15፣ ስሪ ፌዝ ተኾኑ 41። 5 ከኣ ናቶም ንገዛእ ርእሶም ናይ ግብሪ ምምሕዳር ከኣ ክኽፈል ማለት እዩ። ኢደ ስርሓት ከም በዓል ኮመርሻል ማለት እዩ፣ ጋራጅ ገለ ኣለካ ምሽ ወይ ወርክሾፕ ገለ እንድዩ። ንስኻ 2.6 ከፍሉ፣ 15 እቲ ሲንግል ፌዝ፣ 85 ከኣ ስሪ ፌዝ። ኢንዱስትሪ ግን 1.8 ጥራሕ እዮም ዝኸፍሉ። ብዙሕ ስለ ዘህልኹ። ብዙሕ ስለ ዘህልኹ 1.8 ይኸፍሉ። እቲ ሲንግል ፌዝ ተኾነ 15፣ ስሪ ፌዝ ተኾነ ግን 85 የብርሁ የብርሁ እንድሕር ዓፅዮሞ ከይዶም ከምኡ ከፍሉ ማለት እዩ። ግብሪ ከዓ ናይ መዘጋጃ ቤት ከዓ 1 ሳንቲም ጥራሕ እዮም ዝኸፍሉ ንሶም። በርካ ካብ ብዙሕ ብዙሕ እዩ ዝመፅእ፣ ብዙሕ ስለ ዝህልኹ ማለት እዩ። ብከምዚኣ እዚኣ ክትፍለጥ ኣለዋ። ብፍላይ ናይ ዘቤታዊ 2.56 ሳንቲም ኣብ 1 ኪሎዋት ኣዋር ሰዓት ይኸፍሉ። ሕጂ ነቲ ዘህለኽዎ ዝንበብ ብኡ ርቢሕካ ክትፈልጥ ትረኽቦ ትኽእል ኢኻ። ተጠቃሚ ነዚ ዝተጠቕሰ ኣገባብ ዋጋ ሃልኪ ተረዲኡ ኣብ ዘህልኾ ጸዓት ኤሌክትሪሲቲ ብኸመይ ክቁጥብ ከም ዝኽእል ክፈልጥ የድሊ። እንጥቀመሎም ኣቑሑ ከሎ ጌና ክንዕድጎም ከለና ኣብ ሰዓት ክንደይ ጸዓት ኤሌክትሪክ ከም ዘህልኹ ክንፈልጥ ይግባእ። መብራህትታት ገዛ ንኣብነት ዝተፈላለያ ኮይነን ኣብ ሰዓት ዘህልኾ ጸዓትን ዝህባና ዓቕን ብርሃንን ይፈላለዩ። ስለዚ ድማ ዝወሓደ ጸዓት እናህለኸት ዝበለጸ ብርሃን እትህበና መብራህቲ ገዚእና ክንጥቀም ንኽእል ኢና። ኣምፑል ናይ 40 ዋት ኣሎ። ናይ 40 ዋት ኣብ ሰዓት ሕጂ ኣብ 1 ሰዓት እዚ 40 እዚ በቲ ዝበልክዎ ዋጋ ረብሕ ማለት እዩ። ኣምፑል ናይ 60 ዋት ኣሎ። እዚ ኸ ኣብ 1 ሰዓት በቲ ዋጋ ዝሃብክዎ 2.56 የርብሕዎ። ፍሎረሸንት ሓፂር እዚኣ ማለት እያ። እዚኣ እታ ሓፃር ፍሎረሸንት እዚኣ፣ ንሳ እውን ክንደይኣ ትህልኽ? ጽሑፍ ኣብዚ ናይ 20 ዋት እዩ። ተህልኾ ግን 28 ዋት እዩ። ባላስት ስለ ዘለዋ። እታ ባላስት 1000 ቮልት ፍርያ ነውነጀው ኣቢላ ነቲ ዘሎ መርኩሪ ኣጋጭያ ፎስፎረስ ዝበሃል ኣሎ ግሎው ከም ዝገብር ትገብሮ ከም ዝበርህ። ንዕኡ ዘስርሕ ሕጂ 8 ዋት ኣለዋ ማለት እዩ። ንርእሳ ግን ናታ ፓወር ናይታ ፍሎረሸንት ካብ ዘናብዚ 20 ዋት እያ። ከምኡ ኢኻ ትበሃል። እቲ ውሽጣ ግን ንሕና ኢና ንፈልጦ፣ ሕጂ እውን ሰብ ክፈልጦ ኣለዎ። 8 ኣለዋ፣ 28 እያ እዚኣ። እታ ዓባይ ናይ 40 ንብላ ኸዓ፣ እዚኣ እያ። ነዋሕ እያ። እዚኣ ትህልኾ ኸዓ ኣብዚ 46 ዋት እያ። 46 ዋት። እታ ባላስት 10 እያ። ሽዑ ይድመር 46 ዋት ረእይዋ። ስለዚ እዚ ዘህልኾ ኤሌክትሪክ ከዓ ፍርቁ ይምለስ እዩ። ፍርቁ እያ ተብርህ፣ ምክንያቱ ሪኣክቲቭ ፓወር ኣለዎ እዚ። ሪኣክቲቭ ኤንድ ካፓሲቲ ማለት ንድሓን ንሱ ግን ይምለስ። ሃፍ እዩ ዘብል። ሕጂ እንታይ እንድሕሪ ከምዚ በዚሑ እንታይ ከፍኣና ንዓና? እቲ ቶታል ካረንት ይድይብ። ሽዑ ረስኒ ናይ ኬብላት የምፅእ፣ ረስኒ ናይ ጀነሬተራት የምፅእ፣ ረስኒ ናይ ትራንስፎርመራት የምፅእ። እወ፣ ዋላ እኳ እቲ መብራህቲ ፅቡቕ እንተበርሀ፣ ናይዚ ጎድናዊ ሳዕበን እቲ ሪኣክቲቭ ስለ ዝምለስ፣ እቲ ቶታል ካረንት ክድመር ከሎ ይበዝሓና። ሕጂ ነዚ እቲ ካፓሲተር ዝቐትል። ከም ሬድዮ፣ ቲቪ፣ ቪድዮ፣ ቴፕ፣ መጎጎ፣ ምድጃ፣ ፍሪጅ፣ ሓጻቢትን ካልእ ኣቑሑን ዘህልኾ መጠን ጸዓት ፈሊጥካ ምግዛእ ይግባእ። ኣብ ርእሲ እዚ፣ ኣጠቓቕማ ኤሌክትሪሲቲ እውን ኣብ ምቑጣብን ምብኻንን ጸዓት ኤሌክትሪክ ናይ ርእሱ ተራ ኣለዎ። ሃልኪ መብራህቲ ብዕቤት እቲ ዝበርህ ኣካል ይውሰን። ድሕሪ ዓቢ እንተኾይኑ ብዙሕ የብርሃልካ፣ ንእሽቶ እንተኾይኑ ኸ ቁሩብ የብርሃልካ። ግን ክትገዝእ ከለኻ ንኣብነት ኩሉ፣ ንኣብነት ኣብ ኮሪደር ሲ ንኸይትዕንቀፍ ኣቕሓ ክትርእየሉ ደኣ እምበር ዕንቁ ከተልዕለሉ ኢልካ ምግባር ክሳራ እዩ። ዕንቁ ዘልዕል መብራህቲ ትገብር ተኾንካ ሓያል ክኾን ኣለዎ። ግን ኮሪደር ሲ መተሓላለፊ ስለ ዝኾነስ ኣብኡ ሕጂ ንኣብነት እዛ ናይ 5 ዋት እዚኣ ክትጥቀም ትኽእል ኢኻ። ምክንያቱስ ናይ 5 ዋት እያ እዚኣ። ሕጂስ እዚኣ ጌርካስ ተሕልፈካ እያ። ኣብ ሽቓቕ ኣብታ ናይ ጭሕሚ ዘይኮነስ ኣብታ ትሸነላ እውን እዚኣ ክትገብር ትኽእል ኢኻ። ወዘተ። ሕጂ ንስኻ ክትገዝእ ከለኻስ ረኺበ ኢልካ ኤሌክትሪክ ዝህልኽ ዘይኮነስ ትሪኦሉ ክዕንቅጸካ ዘይክእል ክትገብር ኣለካ ማለት እዩ። ንኣብነት ሰብ ኣብ ዘይብሉ ክፍሊ ዝርከብ መብራህቲ ክተጥፍኦ ኣለካ። ገለ ድልዩካ ኢኻ ትወልዖ እምበር፣ ድሕሪ ሰብ ዘይብሉ ተወሊዑ ከምስ ይብልን። ድሕሪ ሳሎን ተምስ ኾንካ፣ እተን ናይ ሳሎን ዘብርሃ ፍሉጣት ክኾና ኣለወን። ጋሻ ክመጸካ ከሎ ጽቡቕ ክርኢ እንተኾይኑ፣ ኩለን ተብርሀን። እንድሕሪ ንስኻ ምስ ስድራኻ ኾንካ ግን፣ ቴሌቪዥን ስለ ዘላ፣ ነቲ ናይ ቴሌቪዥን ጩራ ዝመጻካ መታን መብትኺ ክኸውን፣ ድሙቕ ዘይኮነስ ማእከላይ ብርሃን ክትገብር ኣለካ። ከምኡ ኢልካ ከተምስል ኣለካ፣ ቁጠባ ክኾነልካ ምእንቲ። ኣብ ኣጠቓቕማ መብራህቲ ካልእ ክንፈልጦ ዘለና ኸኣ፣ ድሙቕ መብራህቲ እናረኸብካ ብዙሕ ጸዓት ዘይህልኽ ዓይነታት መብራህቲ ክትጥቀም ከም ትኽእል እዩ። እዚ መጀመርያ እዩ ተፈጢሩ። ኩሉ ሰብ በዚ ይጥቀም ነይሩ። ምስ ምዕባለ ግን ፍሎረሸንት መጺኡ፣ ኤሌክትሮኒክ ማለት እዩ። ሕጂ እዚ ፍርቁ ዝመልስ ፍርቁ ዝህልኽ እዩ። እቲ መልሲ ዓንተቦ ገሊጸዮ እየ፣ እቲ ሪኣክቲቭ የጸግም እዩ። ንዑ ኸኣ ናቱ መፍትሒ ብካፓስተር ኢኻ ተጥፍኦ ማለት እዩ። ሕጂ ካብዚ እዚ የኽስብ፣ ዕድመ ካብዚ እዚ ነውሕ። ብፍላይ ኣብ ፍሎረሸንት ዘለዎ ገዛ ሓንሳእ ወሊዕካ ምሸት ክትድቅስ ከለኻ ተጥፍኦ እንተኾይኑ። እወ። እዚ ግን ዋላ ኣጥፍኣዮ ወላዓዮ፣ ኩሉ ሓደ እዩ ንዕኡ፣ ንዕድመ ግን የቀላጥፎ እዩ። ቀልጢፉ እዩ ዝኣርግ፣ ቀጻልኻ ትገዝእ። እዚ ካብ ይኸብር፣ ናይዚ ዋጋ ብዙሕ ኣይኮነን። ናይዚ ዋጋ ኣብ ፍርቂ ዓመት ክትመልሶ ትኽእል፣ ኣብ ዓመት ዝምለስ እውን ኣሎ። ብዘየገድስ ግን ኣብ ነዊሕ ዋግኡ ይመልስ እዩ፣ ብመኽሰብ ኢኻ ትኸዶ። እዚ ግን ኩሉ ሳዕ ክሳራ እዩ። መኽሰብ የብሉን። እቲ መብራህቲ ከማን ኣየሐጉሰካን፣ ቀይሕ። ግን እቲ ገንዘብ ዝውሕደ ሰብ፣ እቲ ድኻ ነዚኣ እዩ ዝገዝእ፣ ውሕድ ስለ ዝኾነት። እዚኣ ቁሩብ ክብር ኢላ እያ። ብፍላይ ሎሚ ምስዚ ኢንፍሌሽን ዘሎ ዕዳጋ ክቡር እዩ። ኮይኑ ግን ሓንሳእ ውጽእ ኢልካ ገዚእኻስ ነዊሕ ዓይንኻ እዚ ኣይደጉሓካን እዩ። ሻርፕ ብርሃን የብሉን፣ ጻዕዳ እዩ እምበር ንንባብ ከማን ጽቡቕ እዩ። እዚ ግን ሻርፕ ብርሃን እዩ ዘለዎ። ንዓይኒ እውን ጽቡቕ ኣይኮነን። ሕጂ ምስ ኩሉ እዚ ኣድቫንቴጅን ዲስኣድቫንቴጅን፣ ካብዚ እዚ ማለት እዩ። ካብዚ ኸዓ እዚ መጺኡ ሕጂ። ኮምፓክት ፍሎረሸንት እውን ይበሃል እዩ። ንእሽቶ ፍሎረሸንት ትበሃል እዩ። ፍሎረሸንት እኳ እዚኣ። ኢነርጂ ሴቨር ከኣ ይበሃል እዩ። ቆጣቢ ጸዓት። ሕጂ እዚ ንእሽቶ ፍሎረሸንት ይኹን እምበር ኣክቲቭ እዩ። ኮስፊ ዝበሃል የብሉን። ማለተይ ሪኣክቲቭ ፓወር የብሉን። እዚ ከምዚያ እዩ። እዚ ሪኣክቲቭ ፓወር የብሉን። ልክዕ እዝን እዝን ኣክኡ ማዕረ እዮም። ዝማዕበለ እዩ እዚ ማለት እዩ። እቲ ቅድም ዝተማህዘ መብራህቲ፣ ማለት ኢንካንዲሰንት መብራህቲ፣ ንኹሉ ዝመጾ ጸዓት እናህለኸ፣ ዝኾነ ጸዓት ንድሕሪት ዘይመልስ፣ ኣዝዩ ኣህላኽን ዝህበካ ብርሃን ድማ ዘየዕግብን ዓይነት እዩ። ብድሕሪኡ ዝተማህዘ ፍሎረሰንት ዝበሃል ዓይነት መብራህቲ ድማ፣ ብዙሕ ጸዓት ዘይህልኽ፣ ዝህቦ ብርሃን እውን ድሙቕን ንዓይኒ ዘይሃስን እዩ። እንተኾነ፣ ብኮርፖሬሽን ኤሌክትሪሲቲ ኤርትራ ዋጋ ዘይትመኖ፣ ብዙሕ ጸዓት ንድሕሪት ዝመልስን ኣብ ገመድ ኤሌክትሪሲቲ ጸቕጢ ዝፈጥርን ዓይነት መብራህቲ እዩ። ብድሕሪ እዚ ዝተማህዘ ብቆጣቢ ጸዓት፣ ማለት ኢነርጂ ሴቨር ዝፍለጥ ዝማዕበለ መብራህቲ ግን፣ ኣዝዩ ትሑት ጉልበት ጸዓት እናተጠቐምካ፣ ካብ ክልቲኦም ዝደመቐ ብርሃን ይህብ። ጸዓት ንድሕሪት ስለ ዘይመልስ ድማ፣ ጸዓት ኤሌክትሪክ ንብላሽ ዘየባኽንን ኣብ ገመዳት ይኹን ትራንስፎርመራት ጸቕጢ ዘይፈጥርን እዩ። ሕጂ ኮምፔር ገብሮ ከሎ ምስዚ ዘይኮነስ ምስዚ እዮም ዝገብሮ። እዚኣ ክንዲ 25 እዚኣ እያ ተብርህ። እዚኣ 5 ዋት እያ ምሽ? ክንዲ 25 ዋት ናይ እዚኣ እያ ትበርህ። ሓሙሽተ ግዜስ እዚኣ ትበልጽ። መብራህቲ ኸ እዚኣ ትበልጽ። ዋጋ ግን እዚኣ ትኸብር። እቲ ሰብ ክገዝእ ከሎ፣ ከምዚአን ተማዊቱ ኣብ ዓመት፣ ኣብ ወርሒሲ ሓንቲ እንተገዝአ፣ ካልኣይቲ፣ ሳልሰይቲ፣ ራብዓይቲ እናበለ ይትክኦ ነዚ። ሽዑ እቲ ዝኸፍሎ ዋጋ እዚ ከሕውዮ እዩ። እቲ ኤሌክትሪክ ሕጂ ይጎድል እቲ ንኸፍሎ ንሕና። ንዓና ዝኸፍለናስ እዩ ኣንጻርና እዩ ዝዛረብ ዘለኹ። ንሕናስ ነጋዶ ኢና፣ ሰብ ክህልኸልና ኢና ንደሊ። ግን ስለ ሓቂ ከምዚአን ብዝከኣል መጠን እናገዝአ ክቕይሮ ኣለዎ። ሰለስቲኡ ዓይነት መብራህቲ ሓደ ዓይነት ዓቐን ብርሃን እናሃቡና ክነሶም እውን ዘህልኽዎ መጠን ጸዓት ኣዝዩ ዝተፈላለየ እዩ። ከም ሳዕቤኑ ድማ ዘህልኽዎ ጸዓት ብገንዘብ ክትመን ከሎ ልዑል ፍልልይ ኣለዎ። ቆጣቢ ጸዓት ማለት ኢነርጂ ሴቨር ብምጥቃም ኣስታት ሰለስተ ዕጽፊ ናይቲ በተን ኣምፑላት እናተጠቐምና ወርሓዊ ንመብራህቲ ጥራይ እንኸፍሎ ዋጋ ክንቁጥብ ንኽእል። ቆጣቢ ጸዓት መብራህትታት ምጥቃም ካብቲ ፍሎረሰንት እናተጠቐምና እንኸፍሎ ገንዘብ ብዕጽፊ የነክየና። ስለዚ ድማ ቆጣቢ ጸዓት ምጥቃም ብዙሕ ጥቕሚ እዩ ዝህበና። ቆጣቢ ጸዓት ይኹን ካልእ እንጥቀመሉ መብራህቲ ንነዊሕ ግዜን ንዝያዳ ኣድማዕነትን ክንግልገለሎም እንተኾይንና ግን ኣገባብ ኣወላልዓናን ኣጠፋፍኣናን ኣብ ግምት ከነእቱ ኣለና። ዕድመ ቆጣቢ ጸዓት ኣብ ምውላዕን ምጥፋእን እዩ። ናይዚኣ ዋላ ናይ ኩሉ፣ ዋላ ናይዚ ኣብ ምጥፋእን ምውላዕን እዩ። ሕጂ ፍሎረሰንት እዚኣ እንተለህካ ገዛኻስ ሓንሳብ ምስ ወላዕካ ሰዓት 6ስ ክትድቅስ ከለኻ እንተጥፋእካ ዝበለጸ እዩ። ክሰራ የብልካ። ውልዕ ጥፍእ፣ ውልዕ ጥፍእ ግን እቲ ባላስት ሓያል እዩ ናይዚ ብፍላይ መዓት ሃልኪ እዩ ዘለዎ። ስለዚስ ሰብ እንታይ ይመስሎ ገዲፍካ ተኸድካስ ከምዚ ስለ ዘብርሀት ዘህልኽ መስሎ ኣይኮነን። ሓንሳብ ግሎው ምስ ገበረት ቆጣቢት እያ። ግን ኣብ ምውላዕን ምጥፋእን ግዜ ወስደላ እኮ እዩ። ማሕማሕ ትብል ብዙሕ እያ ትበልዕ ሽዑ። ድሓር ትውላዕ ከምኡ ማለት እዩ። ካልእ ኣብ ኣባይትና ብብዝሒ እነዘውትሮ ብሓይሊ ኤሌክትሪክ ዝሰርሕ ኣቕሓ ፍሪጅ እዩ። ሃልኪ ሓይሊ ኤሌክትሪክ ኣብ ፍሪጅ ንምቑጣብ እውን ሜላታት ኣሎ። ሃልኪ ፍሪጅ ብዕብየት ይውሰን። መግቢ ናብ ፍሪጅ ቅድሚ ምእታውና ክዝሕል ኣለዎ። ድሓር ኢኻ ተእትወሉ። ካብኡ ዝተረፈ እታ ኮምፕረሰር ይኸብዳ እዩ። እታ ፍሪጅ ንእሳ ውዕይቲ እያ ዘላ። ውዑይ ስጋ ተእትወላ ኢኻ። ድምር ሕጂ ነቲ ውዒ ሰጒግካ ዝሓር ተእቱ ተኾንካ ሓያል ጻዕሪ ክመጻ እዩ። ኣቐዲማ ግን ተሰላስሎ ከምዚ ንግሆ ገስጊስካ መገድኻ ቀልጢፍካ ትውድእ። ከምኡ እንድሕር ትሓርድ ምዃንካ ፈሊጥካ ፍሪጅ ትውላዕ ኣለዋ መጀመርያ። ሓጺብካ ኣቢልካ ኣጽሪኻ ፍሪጅ ትዝሕል። ሽዑ ምስ ኣእተኻላ እቲ ስጋ ጽቡቕ ትሰርሕ እታ ኮምፕረሰር ኣይትጸዓርን። ዕድመኣ ከኣ ነውሕ። ማዕጾ ፍሪጅ ከፊትካ ዘይምግዳፍ። ማዕጾ ፍሪጅ ብግቡእ ክገጥም ክኽእል ኣለዎ። እወ፣ ምኽንያቱ ከፊትካ ዘይምግዳፍ፣ ዋላ ከፊትካ እውን ዘይምዕላል፣ ዕላል ኣሎ ኖ፣ ረሲዕኻዮ። ስለዚ እዚ ውዝልና እዚ ክጠፍእ ኣለዎ። ካልእ ማዕጾ ፍሪጅ ስጡም ምዃኑ ክረጋገጽ ኣለዎ። ስጡም ምዃኑ። ተርሞስታት ዘይብላ ፍሪጅ ከኣ ክሳራ እያ። ተርሞስታት ክህልዋ ኣለዎ። ምኽንያቱ እንድሕር ከምኡ ኣነ ሶሊኣ ትረስን ሽዑ በረድ ትገብር። ንርእሱ በረድ ክሳራ እዩ። ብዙሕ እዩ ሃልኪ ዝወስደልካ። ስለዚ ንቁጠባ ኢሎም ወይ ኮታ ብሕሱር ካብ ሓራ ዝገዝእወን ክህልዋ ይኽእላ እየን። ተርሞስታት ግን ክግበረለን ክኽእል ኣለዎ። ኣብታ ዝሓለታ ደረጃ ኣለዋ፣ 1፣ 2፣ 3 ዝብል ኣለዎ እቲ ውሽጡ። ኣብኣ ምስ በጽሐት ባዕላ ትጠፍእ። ቁሩብ ምስ ጎደለት ከኣ ብሰንኪ ምኽፋትን ምዕጻውን ከኣ ንዓ ትክ ኣቢላኻ ኮፍ ትብል። ኣብዚ ሕጂ ኣይትህልኽን እያ። ኤሌክትሪክ ኣይሃልኽን እዩ። ተርሞስታት ኣገዳሲት እያ። ተዘይብላ ግዝኣላ። ብክኢላታት ጌርካ ተምጽኣላ። ምኽንያቱ ተርሞስታት ዘይብላ ፍሪጅ ሓጋዚት ሴዳው እያ። ሓጋዚትና እያ። ፍሪጅ ልዕሊ ዓቐና ምምላእ ዝኸበደ ስራሕ ስለ ዝፈጥረላ፣ ዓቐን ፍሪጅ ምፍላጥ የድልየና። ንፍሪጅ ልዕሊ ዓቕማ ምምላእ፣ እዚ ንዝያዳ ሃልኪ ኤሌክትሪሲቲ ጥራይ ዘይኮነ፣ ንምብልሻው ፍሪጅ እውን ጠንቂ ስለ ዝኾነ ክእረም ይግባእ። ኣብ ርእሲ እዚ፣ ፍሪጅ ተወሊዓ ክሳብ እትረስንን ንበረድ ዝኸውን ጋዝ ክሳብ እትፈጥርን ዝያዳ ሃልኪ ኤሌክትሪካዊ ጸዓት ስለ ዝጠልብ፣ ሓንሳብ ምስ ተወልዐት ዘይምጥፋኣ ዝበለጸ እዩ። ኩሉ ሳዕ ምውላዕ ሓይሽ ስለምንታይ? ጋዝ ይወርድ እዩ። እንደገና ጋዝ ክድይብ እታ ኮምፕረሰር ዝሰርሕ እያ፣ ክትርስና ኣለካ ማለት እዩ። ኣብ ምርሳና ብዙሕ ትወስድ። ተወሊዓ ግን ጸገም የብላን። ምኽንያቱ እታ ጥራሓ እንተኾይና እኮ ብዙሕ ተህልኾ ነገር የለን። ስለዚ ሲ ተወሊዓ ስቕ ይሓይሽ። እንድሕሪ ነዊሕ ትገይሽ ኮንካ፣ ትገይሽ ተኾንካ፣ ተጥፋኻያ ዝበለጸ እዩ። እወ። ተጥፋኻያ ዝበለጸ እዩ። እምበር እንድሕሪ ልዩ፣ ዋላ ቁሩብ ማይ ትገብረላ ኣለካ ምሽ? እንተሃለወት ይሓይሽ ብዝከኣል መጠን። ፈጺምካ ኣይገብረላን እየ፣ ኣብ በዓላት ጥራሕ ምስ ሓረድኩ ዝገብራ ትኽእል ኮንካ ግን ተጥፍኣ። ንኣጠቓቕማ መጎጎን ምድጃን ብዝምልከት ድማ፣ ብቐዳምነት ቀስ ኢለን ዝረስና መጎጎን ምድጃን ምውጋድ ወይ እውን ቀልጢፍካ ምዕራይ ጸዓት ንምቑጣብ ወሳኒ ተራ እዩ ዝጻወት። ምኽንያቱ፣ መጎጎን ምድጃን ክሳብ ዝረስኑ ግዜ ዝወስዱ እንተኾይኖም፣ ዝበዝሐ ጸዓት እዮም ዘህልኹ። ክልቲኦም ኣቑሑ ብዙሕ ጸዓት ኤሌክትሪክ ስለ ዘህልኹ እውን፣ ብዙሕ ግዜ ዝወስዱ እንተኾይኖም፣ ኣብ እንኸፍሎ ዋጋ ሃልኪ ኤሌክትሪክ ኣሉታዊ ተራ እዮም ዝጻወቱ። ቀስ ኢለን ዝረስና መጎጎን ምድጃን፣ እቲ ዝበዝሐ ክፋል ጸዓት ንብላሽ ስለ ዝባኽን ዘይምጥቃሙ ይበልጽ። እተን ቀስ ኢለን ዝረስና ኣለዋ እንድየን። ቀስ ኢለን ዝረስና መጎጎን ምድጃን ናይ ብሓቂ ይባኽን እዩ። ሕጂ ዘይምጥቃም ይሓይሽ። እወ፣ ሓደ ድስቲ ወይ በራድ እቲ መዓኮሩ ልክዕ ምስቲ ስቶቭ ማዕረ ክኾን ኣለዎ። እወ፣ ብኤሌክትሪክ ተኾይና ሻሃነ ነፍልሕ። ምኽንያቱ እንድሕር እታ ድስቲ መዓኮራ ጸባብ፣ እቲ ስቶቭ ገፊሕ ኮይኑ ክሳራ እዩ። ንደገ እዩ ዝኸይድ ዘሎ እቲ ጸዓት። እወ፣ ንደገ ይኸይድ ስለ ዘሎ ክመዓራረ ኣለዎ። ተራፊ ሙቐት ዝበሃል ኣሎ። መጎጎ ሰንኪታ ሰበይቲ ኣይዝሕልን እዩ። ክትጥቀመሉ ኣለዋ ንሱ ሕጂ። ወይ ፉል ትቆልወሉ፣ ወይ ኣሎ ብዙሕ ነገራት፣ ወይ ሓርጭ ትሕምሰሉ፣ ንገዓት ዝኸውን ገለ እናሓርካ ክንዲ ካልእ ተርስን፣ ወይ ኮታስ ክትጥቀመሉ ኣለካ። ደሓር ቀስ እናበለ ዝሕል። ህዝቢ ሃልኪ ኤሌክትሪክ ክንኪ እንተኾይኑ፣ ብፍላይ ድማ ኣብቶም ከም መጎጎ፣ ፌሮ፣ ዲፕ ፍሪዘር፣ ሓጻቢት ክዳን፣ መሞቒ ማይ፣ ማለት ኣብ ሽቓቕ ዝርከብ ይኹን ኣብ ሻንኬሎ እንጥቀመሉ፣ ካልኦት ልዑል ጸዓት ዘህልኹ ኣቑሑን ክንጥቀመሎም ዝግባእ ግዜ ምፍላጥ ከድሊ እዩ። መጎጎ ወይ ብዙሕ ሃልኪ ጸዓት ዘለዎ መሳርሒታት ካብ 12:30 ክሳብ 3 ድሕሪ ቀትሪ፣ ማለት ካብ ፍርቂ መዓልትን ፈረቓን ፋዱስ ክሳብ ሰዓት 3 ድሕሪ ቀትሪ ምሸት ማለት እዩ። መጎጎ ወይ ብዙሕ ሃልኪ ጸዓት ዘለዎ መሳርሒ ክትጥቀም ትኽእል ኢኻ። ደሓር ኣብ መንጎ ስራሕ ክጅምር እዩ ይግደፍ። ምሸት ትጅምር ካብ ሰዓት 9 ደሓር ክሳዕ ትወግሕ። እዚ እቲ ዝበለጸ እዩ። እቶም ኣብ ሸዳው ንሰርሕ ዳርጋ ኩልና እንተዘይኮነስ መብዛሕትኡስ ከምኡ ጥቀም እዩ፣ ከምኡ ፈልጦ እዩ። ስለምንታይ ጥርሖም እዮም ዘለዉ እቶም ዋየራት፣ ጽቡቕ እቲ ጽዕነት ዘሎ ቮልቴጅ ድሮፕ የለን። ሕጂ ቀልጢፍካ ከኣ ትውድእ። እዛ ደንጒኻ ምውዳእ ብሰዓታት ስለ ዝኸይድ እቲ ገንዘብ ብጣዕሚ ብዙሕ ሃልኪ እዩ ዘሎ። ስለዚ ድማ ነፍሲ ወከፍ ስድራ ትኹን ትካል ብኤሌክትሪክ ዝሰርሑ ኣቑሑ ኣብ ምቑጣብ ኤሌክትሪክ ዘለዎም ተራ ተረዲኣ ካብ ምዕዳግ ክሳብ ኣጠቓቕማ እዚ ክጥቀስ ዝጸንሐ ኣገባብ እንተዘውቲራ ንኣገልግሎት ኤሌክትሪክ እተውጽኦ ባጀት ብልዕሊ ዕጽፊ ክትንክዮ ትኽእል እያ። እዚ ጥራይ እውን ኣይኮነን። እቲ ብመንግስቲ እናተደጎመ ዝፈርን ንሰብ ዝቐርብን ጸዓት ኤሌክትሪሲቲ ብኸንቱ ኣይባኽንን እዩ።